ዕለት 22 ሓምለ። በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ። ዕለት 22 ሓምለ። በዛ ዕለት እዚኣ ቅዱስ መቃርስ ወዲ ፋሲለደስ ሓለቓ ሰራዊት ሰማዕትነት ተቐበለ። ነዚ ቅዱስ እዚ ናብ ንጉስ ዲዮቅልጥያኖስ፣ "እዚ መቃርስ ንጣኦታት ኣየምልኽን እዩ" ኢሎም ምስ ከሰስዎ፣ ንሱ ኸኣ ናብ ሃገር እስክንድርያ ክወስድዎ እሞ ኣብኡ ክቐጽዕዎ ኢሉ ደብዳቤ ጸሓፈ። መቃርስ ኸኣ ንቤተሰቡ ሰላም ኢሉ ተሰናበቶም። ንድኻታትን ንመሳኺንን ክግደሱሎም ሓደራ በሎም። መልእኽቲ ንጉስ ሒዙ ኸኣ ወጸ። ጐይታና ኸኣ ብራእይ ተገልጸሉ፣ ኣጽንዖ፣ ኣዓገሶ ድማ፣ ዝበጽሖ ኩሉ ድማ ነገሮ። ሃገረ እስክንድርያ ምስ በጽሐ፣ ኣብ ቅድሚ ሕርማኖስ ገዛኢ ቆመ። ገዛኢ ኸኣ ንሱ ወዲ ፋሲለደስ ሓለቓ ሰራዊት ከም ዝኾነ ፈለጠ። ካብቲ ጽቡቕ ምኽሩ ክምለስ ከኣ ብዙሕ ደፋፍኦ፣ ሓባበሎ፣ ንሱ ግና ኣይሰምዖን ኣይተኣዘዘሉን። ካብኡ ብዝተፈላለየ ዓብዪ መቕጻዕቲ ቀጽዖ። ኣብቲ ስቅያት ከሎ ነፍሱ ተመስጠት። ጐይታና ኸኣ ማሕደር ቅዱሳን ሰማእታትን ማሕደር ኣቦኡን ሓዉን ኣርኣዮ። ድሕርዚ እቲ ገዛኢ ናብ ሃገረ ኒቅዮስ ሰደዶ። ኣብኡ ኸኣ ዓብዪ ስቓይ ሳቐይዎ፣ መልሓሱ ቖረጽዎ፣ ቅልጽሙ እውን ሰበርዎ፣ ኣብ ጐድኑ ብሓዊ ዘርሰንዎ መሳምር ሓጺን ኣእተውሉ። ጐይታና ኸኣ የጽንዖ፣ ይዓግሶ፣ ካብ ኵሉ እቲ መከራ ድማ ጥዑይ ገይሩ የተንስኦ ነበረ። ጐይታና በእዳዉ ብዙሕ ተኣምራትን መንክራትን ገበረ። ካብ ተኣምራቱ ሓንቲ፣ ሰባት ሓደ ሙት ጾይሮም ንኽቐብርዎ ብቕድሚኡ ክሓልፉ ከለዉ፣ እቶም ህዝቢ ኵሎም ይርእይዎ ነበሩ። ቅዱስ መቃርስ ኸኣ ምእንቲ እቲ ሙት ናብ ጐይታና ለመነ፣ ክብሩ ክገልጽ ለመኖ። ካብኡ እቲ ሙት ተንስአ፣ ዝረኣዮ ኸኣ ተዛረቦም። ኢየሱስ ክርስቶስ ዝተሰቕለ ንድሕነት ደቂ ሰባት እዩ በሎም። ንሱ ጐይታ ሰማይን ምድርን ኣምላክ ኵሉ ዓለምን እዩ በሎም። በዚ ኸኣ ብዙሓት ህዝቢ ብጐይታና የሱስ ክርስቶስ ኣመኑ። ምስጋና ንዕኡ ይኹን። ገዛኢ ከም ዝኣመኑ ምስ ሰምዐ ኣራእሶም ብሰይፊ ክቖርጽዎም ኣዘዘ። ብኸምዚ ሰማእትነቶም ፈጸሙ። ናይ መንግስተ ሰማያት ኣኽሊል ሰማእትነት ተቐበሉ። ኣርያኖስ መኮንን እንዴናው ኣብኡ ቀነየ። ናብ ዓዱ ምስ ተመልሰ ኸኣ ንቅዱስ መቃርስ ምስኡ ወሰዶ። ኣብ ሃገረ ሳጥኑፍ ምስ በጽሑ እታ መርከብ ደው በለት፣ ክትነቓነቕ ኣይከኣለትን። ጐይታና ኸኣ ንቅዱስ መቃርስ ብራእይ ተገልጸሉ። ኣብዚ ቦታ እዚ ገድልኻ ክፍጸም እዩ፣ ስጋኻ ኸኣ ኣብዚ ክነብር እዩ በሎ። ሃገረ እንዴናው ምስ በጽሐ እቲ ገዛኢ ኣብ ልዕሊ እቲ ጎዱፍ ገይሮም ርእሱ ክስይፍዎ ኣዘዘ። ከም ዝኣዘዞ ኸኣ ገበሩ። ገድሉ ወዲኡ ኣኽሊል ሰማእትነት ተቐበለ። ቆስጠንጢኖስ ጻድቕ ንጉስ ምስ ነገሰ፣ ካብኡ ኣውሎግዮስ ዝበሃል ኣማኒ ገዛኢ ወጸ። ኣፍ ደገ ኣብያተ ክርስቲያናት ክኽፈታ፣ ዝዓነዋ ክህነጻ፣ ኣብያተ ጣኦታት ከኣ ክፈርሳ ኣዘዘ። ሽዑ ቅዱስ መቃርስ ተገልጸሉ፣ ስጋኡ ኣብ ዘለዎ ድማ ነገሮ። ኣውሎግዮስ ከኣ ተንሲኡ ናብቲ ቦታ በጽሐ፣ ስጋኡ ኸኣ ኣብኡ ረኸቦ። ካብኡ ወሰዶ፣ ጽብቕቲ ቤተ ክርስቲያን ሃነጸሉ፣ ስጋኡ ድማ ኣብኣ ኣንበርዎ። ካብኡ ድማ ዓበይቲ ተኣምራትን መንክራትን ተራእዩ። እግዚኣብሔር ብጸሎቱ ይምሓረና ንዘለዓለመ ዓለም ኣሜን። ሰላም ለመቃርስ ዕንቈ ፋሲለደስ ሰርዲኖ፣ ዛህለ ኃጢአት ዘኢያደመኖ፣ ሐራዊ ተባዕ በውስተ ስምዕ ከዊኖ፣ እንዘ ይመትሩ መዝራእቶ ወያወቅዩ ልሳኖ፣ እምፍቅረ ክርስቶስ መኑሂ ይክህለ ያጽንኖ። ሰላም ንመቃርስ ዕንቁ ፋሲለደስ ሰርዲኖ፣ ዛሕለ ኃጢአት ዘየደመኖ፣ ዓቀይታይ ተባዕ ኣብ ሰማእትነት ከዊኖ፣ ቅልጽሙ እንዳቖረጹ እናመተሩ እውን ልሳኖ፣ ካብ ፍቕሪ ክርስቶስ ዋላ ሓደ ኣይከኣለን ከቕንኖ። በዛ ዕለት እዚኣ ቅዱስ ለውንቲዮስ ሰማዕትነት ተቐበለ። እዚ ቅዱስ እዚ ካብ ኣቦኡ ክርስትያን እዩ። ንሱ ካብ ሃገር ጠራብሎስ ካብ ሰራዊቱ ንኸሓዲ ንጉስ እዩ። መልክዑ ኣዝዩ ጽቡቕ እዩ፣ ብገድሉ እውን ፍጹም እዩ። መለኮታዊ መጻሕፍቲ የንብብ ነበረ። ብቓሉ እውን ኣጽንዖም። ካብኦም ሓደ መዝሙር ዳዊት እዩ። ንሱ ኩሉ ግዜ ኣዘውቲሩ ስለ ዘንብቦም ብቓሉ ኣጽንዖም። ነቶም ብጾት ወተሃደራት ኩሉ ግዜ ይግስጾም። ፈሪሃ እግዚኣብሔር ከኣ ይምህሮም ነበረ። ዕድመኹም ብላሽ ንዝኾነ ንኣምልኾ ጣኦት ኣይተሕልፍዎ ይብሎም ነበረ። ገለ ካብኣቶም በቲ ዝብሎም ዝነበረ ቃላት ተረዲኦም ካብ ክሕደቶም፣ ካብ ዝነበርዎ ርኹስ ኣምልኾ ጣኦት ዝተመልሱ ኣለዉ። ገለ ካብኣቶም ከኣ ሰይጣን ኣብኣቶም ዝሓደረ ናብ ሓለቓኦም ከይዶም ንለውንትዮስ ንኣማልኽትኻ ኣስተሓቒርዎም። ኣምላኽ ሰማይን ምድርን ኣብ ውሽጢ ዘሎ ኩሉን ክርስቶስ እዩ ኢሉ ይምህር ኣሎ ኢሎም ዝነገርዎ ነበሩ። መኮንን ከኣ ናብኡ ጸውዖ። ብዛዕባ እዚ ኸኣ ሓተቶ። ንሱ ኸኣ ምስጋና ይኹኖ ብጎይታና የሱስ ክርስቶስ ተኣመነ። ከምቲ ሃዋርያ ጳውሎስ ዝበሎ፣ ካብ ፍቕሪ ክርስቶስ ኣምላኸይ መን እዩ ዝፈልየኒ? ካብ ንእስነተይ ንዕኡ ዘምልኽ ንዕኡ እውን እሰግድ በሎ። እቲ መኮንን ተቖጥዐ። ኣእዳዉን ኣእጋሩን ክኣስርዎ፣ ኣብ ቤት ማእሰርቲ ከእትውዎ ኣዘዘ። ከምኡ ድማ ገበሩ። ደጊሙ ድማ መኮንን፣ በየናይ ሓይሊ ኢኻ ክንድዚ ዝኣክል ድፍረት ትዳፈር ዘሎኻ? ትእዛዝ ንጉስ እውን ትጥሕስ፣ ንሰባት ከኣ ካብ ምምላኽ ኣማልኽቲ ትመልሶም ዘሎኻ በሎ። ንሱ ኸኣ መለሰ፣ ንኣምላኽ ምስጋና ይኹኖ፣ ብሓቂ ኣነ ኩሎም ሰባት ኣብ ሃይማኖት ጎይታና የሱስ ክርስቶስ ክኣትዉ እሞ ናይ ዘለኣለም መንግስቲ ክወርሱ እየ ዝደሊ በሎ። ካብኡ ነቶም ርኹሳት ኣማልኽቲ ረገሞም። መኮንን ከኣ ደሙ ከም ማይ ክሳብ ዝውሕዝ ዓብዪ መቕጻዕቲ ክቐጽዕዎ ኣዘዘ። ንሱ ግና ንእግዚኣብሔር የመስግኖን ይቕድሶን ነበረ። ሓደ ካብቶም ወተሃደራት ብእኡ ሓዘነ። ኣብ እዝኑ ቀሪቡ ኸኣ ሕሹኽ ኢሉ፣ ኣነስ ብኣኻ እሓዝን ኣለኹ። ንእስነትካ ኣደንጊጽካኒ። በጃኻ ሓንቲ ቃል ጥራሕ ተዛረብ። ነቲ መኮንን ከኣ ኣነ ንኣማልኽቲ ክስውእ እየ በሎ። ኣነ ተዋሒሰ ከድሕነካ እየ በሎ። እዚ ቅዱስ ከኣ ረገሞ። ኪድ ካባይ ርሓቕ ሰይጣን በሎ። እቲ መኮንን ትዕግስቱን ጽንዓቱን ምስ ረኣየ፣ ስጋኡ ክሳብ ዝበታተኽ፣ ደሙ ኣብ ምድሪ ክሳብ ዝውሕዝ መቕጻዕቲ ወሰኸሉ። ካብኡ ናብ ባሕሪ ከጥሕልዎ፣ በእጋሩ ስሒቦም ኣብ ቤት ማእሰርቲ ክድርብይዎ ኣዘዘ። ደጊሙ ኣብ ልዕሊኡ እንታይ ክገብር ከም ዘለዎ ክሳብ ዝሓስብ፣ ከምዚ ምስ ገበርዎ ኣብ ቤት ማእሰርቲ ኣዕረፈ። ሓንቲ ኣማኒት ሰበይቲ መጺኣ፣ ነቶም ሓለውቲ ቤት ማእሰርትን ወተሃደራትን ብዙሕ ገንዘብ ሃበቶም። ስጋ ቅዱስ ለውንትዮስ ወሲዳ ብጽቡቕ ኣልባሳት ገነዘቶ፣ ኣብ ልዕሊ መግነዙ ድማ ልብሲ ወርቂ ገበረት። ነቲ ሳንዱቕ ከኣ ኣብ ውሽጢ ገዛኣ ኣቐመጠቶ፣ ስእሉ ኣስኢላ ድማ ኣብ ቅድሚኡ ሰቐለቶ። ኩሉ ግዜ ዝበርህ መብራህቲ ኸኣ ኣብኡ ኣቐመጠት። እግዚኣብሔር ብጸሎቱን ምእንቲ ተጋድሎኡን ንኹልና ህዝበ ክርስቲያን ይምሓረና ንዘለዓለመ ዓለም ኣሜን። ሰላም ለከ ለጠራብሎስ ማኅቶታ ለውንትዮስ ፈጻሚ ስቃያተ ስምዕ ዘበበጾታ እሴተ ብእሲት ትፍዲ ዘኀብአተከ በቤታ እንዘ ትገብር ለበድንከ ዐራዘ ወርቅ ትርሲታ ውስተ ዐውደ ንጉሥ ሮጽከ ታድኅኖ ለምታ። ሰላም ንዓኻ ንጠራብሎስ መብራህታ። ለውንትዮስ ፈጻሚ ስቅያት ሰማዕትነት በብተርታ፣ ዋጋኣ ክትፈዲ ንሰበይቲ ዝሓብኣትካ ኣብ ቤታ፣ ንሬሳኻ እናገበረት ልብሲ ወርቂ ሽልማታ፣ ኣብ ኣደባባይ ንጉስ ጎየኻ ከተድሕኖ ንበዓል ቤታ። ሰላም ሰላም እንበለ ይብጻሕ ጊዜሁ ለበድነ ሥጋከ ግዱፍ በማእከለ ፍኖት ዘጼሁ በዕለተ አንሥኦ ክርስቶስ ለተክለ ሃይማኖት በእዴሁ ናሁ ናሁ በከመ ስምከ ናሁ እግዚኣብሔር ላዕሌከ አርአየ ጸጋሁ። ሰላም ሰላም ከይበጽሐ ከሎ ጊዜኡ ንበድኒ ስጋኻ ግዱፍ ኣብ ማእከል ጽሩግ መገዲ ንኹሉ መሕለፊኡ ብመዓልቲ ተንሥኦ ክርስቶስ ንተክለ ሃይማኖት ብኢዱ ብጸጋኡ እንሆ፣ እንሆ ከም ስምካ እንሆ ኣብኡ ኣብ ልዕሌኻ እግዚኣብሔር ኣርኣየ ጸጋኡ። በዛ ዕለት እዚኣ ንመርኮሮስ መዘከርታኡ እያ። በረኸቱ ምሳና ትኹን ንዘለዓለመ ዓለም ኣሜን።